راديو إيرنا ناصا ድምፂ ኤርትራውያን ዕለታዊ ዜና ሰለስተ አባላት ኮንግረስ አሜሪካ ኣብ ምዕራብ ትግራይ ገበናት ፈጺሞም ኣብ ልዕሊ ዝበልዎም ሰበስልጣናት ማዕቀብ ክግበር ጸዊዖም እቶም አባላት ኮንግረስ ብዕለት 20 ሐምለ ናብ ጸሓፊ ጉዳያት ወጻኢ አሜሪካ አንቶኒ ብሊንከን ዝለኣኽዎ ደብዳቤ ኣብ ልዕሊ ኮሎኔል ደመቀ ዘውዱን በላይ አያለውን ዝተባህሉ ሰበስልጣናት ናይ ጉዕዞን ምንቅስቃስ ንብረትን ማዕቀብ ክግበረሎም እዮም ጸዊዖም ኣብ ምዕራባዊ ክፋል ትግራይ ዓሌት ተኮር ማእሰርትን ምስቃይን ተኻይዱ ንዝብል ብሂውማን ራይትስ ዎች ኣቀድማ ቢሉ ዘውፅኦ ጸብጻብ ምርኮስ ብምግባር ጥርዓኖም ዘቕርቡ ዘለዉ እዞም አባላት ኮንግረስ ብራድ ሸርማን ጄምስ ማክጋቨርን ከምኡውን ሎይድ ዶገስ ተባህሉ ኮይኖም ተመሳሳሊ ደብዳቤ ናብ ሰበስልጣን ማዕከን ሃብቲ ኣሜሪካውን ከም ዝለኣኹ ተገሊጹ መስርሕ ሰላም ኢትዮጵያ ጽቡቕ ምዕባለታት የርኢ ከም ዘሎ ዝገለጹ እቶም አባላት ኮንግረስ ነባሪ ሰላም ክሰፍን ግና ሕሉፍ ገበናት ዝፈጸሙ ሰበስልጣናት ብሕጊ ክሕተቱ ኣገዳሲ ይኽብሉ ገሊጾም ኣብ ኢትዮጵያ ኣብ ዝተኻየደ ውግእ ዝተሳተፉ ኩሎም ወገናት ኣብ ልዕሊ ሰላማዊ ህዝቢ ገበናት ፈጺሞም ክብል ሂውማን ራይትስ ዎች ብተደጋጋሚ ክኸስስ እኳ እንተጸንሐ ፌደራላዊ መንግስቲ ኢትዮጵያ ንኹሉ ክስታት ፖለቲካዊ ድፍኢት ኣለዎ ብምባል ከም ዝነጸጎ ይፍለጥ ወተሃደራዊ መንግስቲ ሱዳን ኣብ መስመር ጽርግያ ካርቱም ባራን እትንቀሳቐስ ዝኾነት መኪና ኣብ ወተሃደራዊ ዒላማ ክትኣቱ ምዃና ኣፍሊጡ ካብ ሶን ዕለት 24 ሐምለ ጀሚሩ በመስመር ካርቱም ባራ ዝንቀሳቐሳ ወላውን ናይ ግሊ መካይን ንምልሻ ፈጣን ሓይልታት ደገፍ ከም ዝህባ ተሓሲበን ብሰራዊት ክውቅዓ ከም ዝኾና እቲ ወተሃደራዊ መንግስቲ መጠንቀቕታ ኣመሓላሊፉ ንዳርፉርን ኮርዶፋንን ምስ ከተማ ካርቱም ዘራኸብ መስመራት ጽርግያ ብወግዒ ክዕፀው ምዃኑ መጠንቀቕታ ከቕርብ ዝጸንሐ መንግስቲ ሱዳን ምንቅስቓስ ምልሻ ፈጣን ሓይልታት ንምግታእ ጻዕርታት ይገብር ምህላው ይገልጽ ፈጣን ሓይልታት ሱዳን ኣጽዋርን ሰራዊትን ናብ ከተማ ካርቱም ንምኩራት ነዚ መስመራት ዝኽጥቀመሉ ምጽንሑ ጥራይ ከይኣክል ካብ ከተማ ካርቱም ዝተሰርቀ ንብረትን በዚ መስመር እዚ ኣቢልዩ ናብ ዳርፉር ዝጋዕስ ዘሎ ክብል ወተሃደራዊ መንግስቲ ሱዳን ዝኸስስ ዘሎ ሓለፍቲ ምልሻታት ፈጣን ሓይልታት ኣባላቶም ኣብ ከተማ ካርቱም ክፍጽምዎ ዝጸንሑ ዝምታን ስርቀን ንብረት ኣዝዩ ከም ዘተሓሳስቦም ብምግላጽ ኣብ ልዕሊቶም ገበን ዝፈጸሙ መርመራት ተካይድ ኮሚቴ ክቆሙ ምዃኖም ኣቐዲም ኣቢሎም ገሊጾም እዮም ኬንያ መራሕቲ ሃገራትን ላዕለዎት ፖለቲከኛታትን ኣብ ስልጣንን ከለው ብገበን ከይሕተቱ ንዝከላኸል እማመ ፈሪማ ሕብረት ኣፍሪቃ መራሕቲ ሃገራትን ላዕለዎት ፖለቲከኛታትን ኣብ ስልጣንን ከለው ብሕግታት ኣህጉራዊ ገበነኛታት ከይሕተቱን መርመራ ከይግበረሎምን ንዝከላኸል ሕጊ ከጽድቕ ኣብ መንጎ ኣባል ሃገራት ዝተኸካይድ ጸኒሑ በዚ መሰረት ብሶኒ 24 ሐምለ ፕሬዚደንት ዊልያም ሩቶ ነዚ እማመ እዚ ብምፍራም መበል 23 ኣፍሪቃዊ መራሒ ኮይኑሎ እቲ ፕሬዚደንት ኣብ ዋዕላ ባይቶ ፓን ኣፍሪካ ናብ ዝተሳተፈሉ እዋንዩ ነቲ እማመ ፈሪሙሎ መራሕቲ ሃገራት ኣፍሪቃ ብኣህጉራዊ ገበናት ኩናትን ተኸሲሶም ኣብ ኣህጉራዊ ቤት ፍርዲ ክቐርቡ መታን ኣብ ዝተረኸቦ ተታሒዞም ኣብ ቀይዲ ከኣቱ ተባሂሉ ዝሓልፉ ውሳኔታት ፖለቲካዊ ድርቂት ኣለዎ ናብ ኣፍሪቃውያን ጥራይ ዝዓለመ ብምባል ሕብረት ኣፍሪቃ ክነጽጎ ይጸኒሑ እቲ ጉዳይ ኣፍሪቃ ብኣፍሪቃውያን ኣብ ትሕቲ ዝብል ቴማ ኣብ ወርሒ ሰነ ናይ 2004 ዝቐረበ እማመ ብማላቦ ፕሮቶኮል ዝፍለጥ ኮይኑ ሃገራት ኣፍሪቃ ብኣህጉራዊ ቤት ፍርዲ ዝተኸሰሰ መራሒ ናብ ሃገረን ኣብ ዝኣትወሉ ሙሉእ ውሕስነት ክህባ ዝጠልብ እዩ ዛጊት 23 ሃገራት ኣፍሪቃ ነቲ እማመ ክፍርማሉ እንከለዋ 16 ካብኣተን ከዓ ድሮ ኣጽዲቕና ኣለዋ ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን